ኣርእስተ ዜና። ኣብ ኣብያተ ፍርዲ ንምዕታል ፍትሒ መሓውራት ሕጊ ተሓባቢሮም ክሰርሑ ከም ዝግባእ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጾም። መሶብ ሓደ ማእኸል ኣገልግሎት መንግስቲ ዝጀመሮ ምምሕያሽ ሪፎርም ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ካብ ወጻኢ፣ ትራምፕ ኣብ ታሪኽ ኣሜሪካ ንፈለማ እዋን ንምክልኻል 1 ትሪልየን ዶላር በጀት ምሕታቶም ተሰሚዑ። ዕለተ ቀዳም 25 ሚያዝያ 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ኣብ ዝሓለፉ ትሽዓተ ኣዋርሕ እዚ በጀት ዓመት ልዕሊ 1.2 ቢልዮን ኩንታል ፍርያት ከም ዝተኣከበ ተሓቢሩ። ኣብ ዝሓለፉ ትሽዓተ ኣዋርሕ እዚ በጀት ዓመት ልዕሊ 1.2 ቢልዮን ኩንታል ፍርያት ከም ዝተኣከበ ሚኒስቴር ግብርና ኣፍሊጡ። ሚኒስቴር ግብርና ገምጋም ኣፈጻጽማ መደባት ትሽዓተ ኣዋርሕ 2017 ዓመተ ምህረት የሳልጥ ኣሎ። ሚኒስትር ግብርና ዶክተር ግርማ ኣመንቴ ኣብዚ በጀት ዓመት 30 ሚልዮን ሄክታር ብዘርኢ ብምሽፋን ልዕሊ 1.4 ቢልዮን ኩንታል ፍርያት ንምእካብ ከም ዝተተለመ ተዛሪቦም። ኣብ ዝሓለፉ ትሽዓተ ኣዋርሕ 31.6 ሚልዮን ሄክታር ብዘርኢ ምሽፋን ብምግላጽ፣ ክሳብ ሕዚ ልዕሊ 1.2 ቢልዮን ኩንታል ፍርያት ምእካቡ ተዛሪቦም። 1.1 ሚልዮን ቶን ቡን ምፍራዩ ብምግላጽ፣ 300,000 ኩንታል ቡን ንዕዳጋ ወጻኢ ብምቕራብ፣ 1.5 ቢልዮን ዶላር ኣታዊ ምርካቡ እውን እቶም ሚኒስትር ሓቢሮም። መድረኽ ገምጋም ኣፈጻጽማ ትልሚ ትሽዓተ ኣዋርሕ 2017 ዓመተ ምህረት ዓውዲ ግብርና ኣብ ከተማ ኣዳማ ይሳለጥ ኣሎ። ኣብቲ መድረኽ ግምገማ ሚኒስትር ግብርና ዶክተር ግርማ ኣመንቴ ከምኡውን ላዕለዎት ኣመራርሓ ተጸዋዕቲ ትካላት እቲ ሚኒስቴርን ቢሮ ግብርና ክልላትን ይሳተፉ ኣለዉ። ኣብ ወፍሪ ኢትዮጵያ ተፍሪ 625 ተዓጽዮም ዝነበሩ ኣፍረይቲ ኢንዱስትሪታት ናብ ስራሕ ምእታዎም ኢንስቲትዩት ልምዓት ኣፍራይ ኢንዱስትሪ ኣፍሊጡ። ዋና ዳይሬክተር እቲ ኢንስቲትዩት ዶክተር ሚልኬሳ ጃጋማ ከም ዝገለጽዎ፣ ኣብቲ ወፍሪ ዓቕሚ ምፍራይ እቶም ኢንዱስትሪታት ካብ 46 ሚእታዊ ናብ 61 ሚእታዊ ክብ ምባል ተኻኢሉ እዩ። ኣብዚ በጀት ዓመት ኣብ ዝሓለፉ ትሽዓተ ኣዋርሕ 3.1 ቢልዮን ብር ዋጋ ዘለዎም ተካኢ ፍርያት ምፍራዮም ተዛሪቦም። በዚ ድማ ልዑል ሸርፊ ወጻኢ ምድሓን ምኽኣሉ ድሕሪ ምግላጽ፣ እቲ ወፍሪ ተጠናኺሩ ከም ዝቕጽል ኣመላኺቶም። ካብ ሎሚ ጀሚሩ ዝኽፈት መበል ሳልሳይ ዓለም ለኻዊ ኤክስፖ ኢትዮጵያ ተፍሪ ዛጊድ በቲ ወፍሪ ዝተረኸቡ ውጽኢታት ናብ ዝሐሸ ብርኪ ንምዕባይ ከም ዝሕግዝ ጠቒሶም። ኣብ ኢትዮጵያ ናይ ተሽከርከርቲ መለለይ ቁጽርን ዓይነትን ሰሌዳ ምልክታት መወሰንን መምርሒ ኣዋህባ ኣገልግሎትን 1050/2017 ብምዃን ጸዲቑ። ኣማኻሪ ሚኒስትር ትራንስፖርትን ሎጂስቲክስን ከድል ማግስ ኢብራሂም ሰሌዳ ተሽከርከርቲ ምቕያር ኣመልኪቶም ንሓለፍቲ ስራሕ እቲ ዓውዲ መብርሂ ሂቦም። ኣብ መብርሂኦም ድማ ዋና ምኽንያት እቲ ለውጢ ሰሌዳ ኢትዮጵያ ዝተቐበለቶም ዓለም ለኸ ስምምዕነታት ኣብ ግምት ዘእተወ ሰሌዳ ንክህሉ ንምግባር እዩ ኢሎም። ካብዚ ብተወሳኺ ቅድሚ ሕዚ ኣብ ዝነበረ ናይ ኣሰራርሓ ክፍተት፣ ብኽነት ሃፍቲ፣ ብሲስተም ዝተደገፈ ስራሕ ዘይምህላው፣ ተመሓላለፍቲን ቀወምቲን ሰሌዳ ንናይ ሓሶት ሰሌዳ ዝተቓልዐ ከም ዝኾነ ተዛሪቦም። ካብዚ ብተወሳኺ ጸገም ምፍራይ፣ ዝርግሐን ኣወጋግዳን መፍለይ ቁጽሪ ሰሌዳ ተሽከርከርቲ እቲ ለውጢ ሰሌዳ ምግባር ካብ ዘድለየሉ ምኽንያታት ኮይኖም ከም ዝጸንሑ ገሊጾም። እቲ መምርሒ ነቶም ጸገማት ከም ዝፈትሕ እውን ኣመላኺቶም። ዩኒቨርሲቲ ኣቪዬሽን ኢትዮጵያ ካብ ቻይናን ካልኦት 44 ሃገራት ዝተውጻጽኡ 974 ሰልጠንቲ ኣመሪቑ። ዩኒቨርሲቲ ኣቪዬሽን ኢትዮጵያ ብዝተፈላለዩ ዓውድታት ዘሰልጠኖም 974 ሰልጠንቲ ሎም መዓልቲ ኣመሪቑ። ካብ መንጎቶም ሰልጠንቲ እቶም 43 ብኣብራርነት፣ 184 ብጽገና ኤሮፕላን፣ 448 ብካቢን ክሩ፣ 255 ብኮሜርሻል ኦፕሬሽን፣ እቶም 44 ድማ ብዓውዲ ሆቴል ኦፕሬሽን ዝተመረቑ እዮም። ካብ መንጎ እቶም ተመረቕቲ እቶም 44 ካብ ዝተፈላለዩ ሃገራት ኣፍሪቃ፣ ማለት እውን ካብ ደቡብ ሱዳን፣ ካብ ኮንጎ ዴሞክራቲክ ሪፐብሊክ፣ ካብ ዩጋንዳ፣ ካብ ሞዛምቢክ፣ ካብ ዛምቢያ፣ ካብ ጋቦንን ሴራሊዮን ዝተውፃፅኡ እንትኾኑ፣ እቶም 34 ድማ ቻይናውያን ምዃኖም ተገሊጹ። ተጠባባቂ ፕሬዚደንት ዩኒቨርሲቲ ኣቪዬሽን ኢትዮጵያ ኣይተ ካሳዬ ይማም፣ እቲ ትካል ኣብቲ ዓውዲ ዓለም ለኻዊ ደረጃኡ ዝሓለወ ስልጠና እናሃበ ምዃኑ ተዛሪቦም። ዋና ፈጻሚ ስራሕ እቲ መገዲ ኣየር ኣይተ መስፍን ጣሰው ካብ መንጎ እቶም ተመረቕቲ ልዑል ውፅኢት ንዘምፅኡ ተመረቕቲ ሽልማት ዋንጫ ኣበርኪቶም። ኣብቲ ስነ ስርዓት ምረቓ ዋና ፈጻሚ ስራሕ እቶም መገዲ ኣየር ኣይተ መስፍን ጣሰው ንስድራ ተመረቕቲ ከምኡ እውን ናይ ዝተፈላለያ ሃገራት ኣምባሳደራትን ዕዱማት ኣጋይሽን ተረኺቦም። ኣብ ምክትታል ማእዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኣብ ኣብያተ ፍርዲ ፍትሒ ንምዕሳል ሕጊ መውፃእትን ሕጊ ተርጎምትን ኣፈፀምቲ ሕግን ተሓባቢሮም ክሰርሑ ከም ዝግባእ ኣፈ ጉባኤ ባይቶ ወከልቲ ህዝቢ ኣይተ ታገሰ ጫፎ ገሊጾም። ኣባላት ቤት ምኽሪ ክልልን ፌደራልን ከምኡውን ላዕለዎት ሓለፍቲ ሓፈሻዊ ኣብያተ ፍርዲ ኣብ ክልል ኦሮምያ ዘሎ ኣወሃህባ ግልጋሎት ኣብያተ ፍርዲ ዑደት ኣሳሊጦም። ሳምሶን በላይ ንዘዋደዶ ጸብጻብ ሙሉ ብርሃን ግርማይ። ኣብ ክልል ኦሮምያ ኣብ ተገልገልቲ ተኣማንነት ዘለዎ ስርዓት ፍትሒ ንምህናጽ ብዘመናዊ ቴክኖሎጂታት ዝተሓገዘ ኣሰራርሓ ምዝርጋሑ ሓፈሻዊ ቤት ፍርዲ እቲ ክልል ኣፍሊጡ። ኣባላት ቤት ምኽሪ ክልልን ፌደራልን ከምኡ እውን ላዕለዎት ኣመራርሓታት ሓፈሻዊ ቤት ፍርዲ ኣብ ክልል ኦሮምያ ካብ ሓፈሻዊ ቤት ፍርዲ ክሳብ ክፍለ ከተማታት ዘሎ ኣወሃህባ ግልጋሎት ፍትሒ ዑደት ኣሳሊጦም እዮም። ፕሬዚደንት ሓፈሻዊ ቤት ፍርዲ ክልል ኦሮምያ ጋዛሊ ኣባ ሲመል ብወገኖም፣ ኩሎም ክልላት ብምትሕባር ምስራሕ እንተ ደኣ ክኢሎም ከም ሃገር ፍትሒ ምዕሳል ከም ዝከኣል ኣረዲኦም እዮም። ይህንን ህብረተሰብ የሚፈልገውን ማድረግ የምንችለው ሕብረተሰብ ዝደልዮ ነገር ምግባር ዝከኣል ተሓባቢርና ምስራሕ እንተኽኢልና ጥራይ እዩ። ንኹሎም ክልላት ብሓደ ዓይነት ኣረኣእያ ርኢና ድሌት ፍትሒ ምርግጋጽ ይከኣል እዩ። ኣብ ሓፈሻዊ ቤት ፍርዲ ኦሮምያ ናብ ዞባ ምብራቕ ሸዋ ኣብ ኣወሃህባ ግልጋሎት ፍርዲ ዑደት ዘሳለጡ ሓለፍቲ ስራሕ እውን ኣብ ክልል ኦሮምያ ኣብ ዘፈር ፍትሒ ዝተሰርሑ ስራሕትታት ንኹሎም ቤት ፍርድታት ክልል ኣብነት ምዃን ዝኽእሉ ስራሕትታት ምዃኖም ኣልዒሎም እዮም። አጋጣሚ ሆኖ የተወሰኑ የአውሮፓ ፍርድ ቤቶችን አይቻለሁ። ከም ዕድል ኮይኑ ዝተወሰኑ ቤት ፍርድታት ኣውሮፓ ርእየ እየ። ኣብዚ ዝረኣኽዎ ኣጠቓቕማ ቴክኖሎጂ ተቐራሪቡ እዩ። መሰረተ ልምዓትን ቴክኖሎጂን ብሓባር ዝተጣመሩሉ ኩነታት ብጣዕሚ ዘደንቕ እዩ። እነዚህ ያስገኙት ደግሞ ጥቅም አለ። የመጀመሪያው በብዛት ፍርድ ቤቶች ዝረኸብክዎ ረብሓ ኣሎ። ፈለማ ቅድሚ ሕዚ ቤት ፍርዲ ኣብ ሃገርና ተጣይሹ እዩ። ቢሮ ከፊቶም ንተገልገልቲ ይጽበዩ ነይሮም እዮም። ኣብዚ ሕዚ እዋን ብምኽንያት እዚ ቴክኖሎጂ ዝወፀ ነገር እንታይ እዩ? ግልጋሎት ባዕሉ ናብ ሕብረተሰብ ንኽቐርብ ምግባር ተኻኢሉ። እዚ ድማ ተበጻሕነት ፍትሒ ኣብ ምርግጋጽ ዓብዪ ዓወት ተረኺቡ እዩ ማለት ይከኣል። ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ብወገኖም ኣብ ቤት ፍርድታት ፍትሒ ንምዕሳል ሕጊ ኣውፀትን ሕጊ ተርጎምትን ኣፈጸምቲ ትካላት ተሓባቢሮም ንኽሰርሑ ከም ዝግባእ ኣብሪሆም እዮም። ከዚህ ዋናው ትምህርት የሚወሰደው ነገር ምንድን ነው? ትኩረት ከሰጠን፣ የሚመለከተን አካላት ደግሞ በቅንጅት ከሰራን ካብዚ ትምህርቲ ንወስደሉ ቀንዲ ነገር እንታይ እዩ? ጠመተ ምግባር እንተኽኢልና፣ ዝምልከተና ኣካላት ድማ ብፅሒትና ንዋፃእ እንተ ደኣ ኮይንና፣ ኣመራርሓን ፈጻምን ተናቢቦም ዝኸዱ እንተ ደኣ ኮይኖም፣ ለውጢ ምምጻእ ከም ዝከኣል ይርኢ እዩ። ወይ ድማ ለውጢ ዝኾን መሰረት ምቕማጥ ከም ዝከኣል ትምህርቲ ይህብ እዩ። ካብዚ ትምህርቲ ብምውሳድ ኣብ ካልኦት ቤት ፍርድታት ክልል ዘመናዊን ቅልጡፍ ኣሰራርሓ ምዝርጋሕ ወሳኒ ምዃኑ ኣብቲ መድረኽ ተላዒሉ እዩ። መሶብ ሓደ ማእኸል ኣገልግሎት መንግስቲ ዝጀመሮ ምምሕያሽ ጽፈት ወይ ድማ ሪፎርም ኣገልግሎት ንምትግባር ዝሕግዝ ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። እቶም ምክትል ቀዳማይ ሚኒስትር ኣብቲ ማእኸል ዑደት ኣሳሊጦም። ሕዚ እውን ሳምሶን በላይ ንዘዋደዶ ጸብጻብ በሪሁ ብርሃነ። ምክትል ቀዳማይ ሚኒስትር ተመስገን ጥሩነህ ምስ ላዕለዎት ሓለፍቲ ዝተፈላለያ ትካላት መንግስቲ ብምዃን ሓደ ማእኸል ግልጋሎት መሶብ ተዓዚቦም ኣለዉ። መሶብ ማእኸል ግልጋሎት መንግስቲ ዝጀመሮ ምምሕያሽ ጽፈት ኣወሃህባ ኣገልግሎት ሓደ ደረጃ ክብ ዘብል ምዃኑ ገሊጾም እዮም። እንግዲህ አንድ ማዕከል አገልግሎት ዋና መነሻው ሓደ ማእኸል ኣገልግሎት መበገሲኡ ሪፎርም ምምሕዳርን ኣወሃህባ ግልጋሎትን መንግስቲ እዩ። ሓደ ኣካል እቲ ሪፎርም እዩ። ግልጋሎትና ስሉጥን ካብ ግዕዝይና ዝረሓቐን ክኸውን ኣለዎ። መሶብ ማእኸል ኣገልግሎት ንምህናፅ ኣዝዩ ልዑል ሸርፊ ወፃኢ ዝሓትት ዋላ እኳ እንተነበረ፣ ብሃገር በቆል ፍልጠትን ዓቕምን ከም ዝተሰርሐ እውን እቶም ምክትል ቀዳማይ ሚኒስትር ኣብሪሆም እዮም። እንግዲህ እዚህ አንድ ማዕከል ውስጥ በጣም በርካታ እንዳያችሁት 41 የሚሆኑ አገልግሎቶች ይሰጣሉ። ኣብዚ ሓደ ማእኸል 41 ግልጋሎት ብፈተነ እናተዋሃቡ ይርከቡ። ነንባዕሎም ዝተኣሳሰሩ ኣገልግሎታት ኣለዉ። ስለዚ ተገልጋሊ ናብ ካልእ ሚኒስቴር ቤት ዕዮ ከይከደ ኣብዚ ዝረኽበሉ ኩነታት ኣመቻቺና ኢና። ንተገልጋሊ ዝሰማማዕ ናይ ስራሕ ከባቢ ምፍጣር ዝብል ሓደ ተበግሶ ክቡር ቀዳማይ ሚኒስትርና መሰረት ዝገበረ ኣዝዩ ውቁብ ማእኸል እውን እዩ። ተመሳሰልቲ ማእኸላት ኣገልግሎት ኣብ ክልላት ኣብ ውሽጢ ሓፂር እዋን ከም ዝኽፈታ ዝሓበሩ እቶም ምክትል ቀዳማይ ሚኒስትር፣ እንተነኣሰ ኣብ ሕድሕድ ክልል ሓደ ሓደ መሶብ ማእኸል ግልጋሎት ከም ዝኽፈት ኣረዲኦም ኣለዉ። ለክልሎችም የተሰጠው አቅጣጫ አሁን ሶፍትዌሩ በእጃችን ነው። ንክልላት ዝተዋሃበ ኣንፈት እቲ ሶፍትዌር ኣብ ኢድና እዩ። ናይ ባዕልና መሃንዲሳት እዮም ሃኒፆሞ። ከም ድሌትና ክነባዝሖን ክንቀያይሮን ንኽእል ኢና። ስለዚ ሕድሕድ ክልል ብንእሽተይ ሓደ መሶብ መውሀቢ ግልጋሎት ከዳልው ኣለዎ ዝብል ኣንፈት ተዋሂቡ እዩ። ኣብ ዝቕፅል ክፍፅምኦ እየን። ተተኻኢሉ ኣብ ውሽጢ 3 ወርሒ ተዘይኮይኑ ብድሕሪኡ መሶብ ማእኸል ኣገልግሎት ናብ ስራሕ ክኣትዋ እየን ኢልና ንሓስብ። ምንቅስቓስ ኢትዮጵያ ተፍሪ ካብ ዝጅምር ኣትሒዙ ዓቕሚ ምፍራይ ኢንዳስትሪታት እናዓበየ ከም ዝመፀ ርእሳነ ምምሕዳራት ክልላት ገሊፆም። ምስዚ ተተሓሒዙ ኣብ ከይዲ ኢትዮጵያ ተፍሪ ፀገም ኢንዳስትሪ ዝኾኑ ማሕለኻታት ምፍታሕ ከም ዝተኻኣለን ሰብ ሃፍትን መንግስትን ንምትእስሳር ዕድል ከም ዝፈጠረን ሚኒስትር ኢንዳስትሪ ኣፍሊጡ። ሙሉ ብርሃን ግርማይ። ቀዳማይ ሚኒስትር ዶክተር ኣብይ ኣሕመድ ምንቅስቓስ ኢትዮጵያ ተፍሪ ወርሒ ሚያዝያ 2014 ዓመተ ምህረት ነይሩ ዕላው ዝገበሩ። እቲ ምንቅስቓስ ኣብ ውሽጢ ዓዲ ተተካእቲ ምህርታት ብምፍራይን ኣፍረይቲ ብምብርትታዕን ተበፃሕነት ምህርቲ ካብ ምስፋሕ ብዝሓለፈ ኢትዮጵያ ካብ ወፃኢ እተእትዎም ምህርትታት ኣብ ምትራፍ ዝለዓለ እጃም እናበርከተ መፂኡ እዩ። ርእሰ ምምሕዳር ክልል ዓፋር ኣወል ኣርባ ብወገኖም ጎስጓስ ኢትዮጵያ ተፍሪ ተረባሕነት ኢኮኖሚ ንምርግጋፅ ዝለዓለ እጃም ከም ዘለዎ ኣረዲኦም እዮም። የኢትዮጵያ ታምርት ንቅናቄ አምራች ኢንዱስትሪን ከማስፋፋት ከማጠናከር አንጻር ሰፊ ትርጉም አለው። ምልዕዓል ኢትዮጵያ ተፍሪ ኣፍረይቲ ኢንዳስትሪታት ንምግፋሕን ንምጥንኻርን ዓብዪ ትርጉም ኣለዎ። ከም ክልል ኣብ ኢንዳስትሪ፣ ኣብ ዘፈር ቱሪዝም ዝለዓለ ዓቕሚ ፈጢሩልና እዩ። ምስ ኢትዮጵያ ተፍሪ ተተሓሒዙ 10 ዝኾና ፋብሪካታት ኣብ ቀረባ እዋን ኣብ ክልልና ክምረቓ እየን። ርእሰ ምምሕዳር ክልል ማእኸላዊ ኢትዮጵያ ዶክተር እንዳሻው ጣሰው ብወገኖም ምንቅስቓስ ኢትዮጵያ ተፍሪ ካብ ዝጅምር ናብዚ ዓቕሚ ምፍራይ ኢንዳስትሪታት ካብ እዋን ናብ እዋን እናዓበየ ከም ዝመፀ ኣረዲኦም እዮም። ኢትዮጵያ ታምርት ንቅናቄ ስንጀምር ግማሽ የሚሆኑት ማምረት ተግባር ላይ አልነበሩም። ጎስጓስ ኢትዮጵያ ተፍሪ እንትጅመር ፍርቂ ዝኾና ኣብ ምፍራይ ተግባር ኣይነበራን። ስለዚ እዚ ምልዕዓል ኣብ ስራሕ ዘይነበራ ፋብሪካታት ብዝተማልአ ብርኪ ናብ ስራሕ ንኽኣትዋ ኣኽኢሉ እዩ። ዓቕሚ ምፍራየን እውን ንኽዓቢ ሓጊዙ እዩ። ካብ ወፃኢ ዝኣቱ ምህርትታት ኣብ ውሽጢ ዓዲ ንኽፈሪ እውን ኣኽኢሉ እዩ። ኣብ ዙርያ ኢትዮጵያ ተፍሪ ናብ ካልኦት ጉዳያት ምስ ግልጋሎት ዜና ኢትዮጵያ ፃንሒት ዝገበሩ ርእሰ ምምሕዳር ክልል ኣምሓራ ኣረጋ ከበደ ብወገኖም ጎስጓስ ኢትዮጵያ ተፍሪ ንምጅማሩ ስዒቡ ኣብቲ ክልል ኣብ ዝርከቡ ዞባታትን ምምሕዳር ከተማታትን መድረኽ ኢትዮጵያ ተፍሪ ምስላጦም ገሊፆም። በዚ እውን ቅድሚ ሕዚ ንኢንዳስትሪ ማሕለኻ ዝኾኑ ፀገማት ምፍታሕ ከም ዝተኻኣለን መንግስትን ሰብ ሃፍትን ተቐራሪቦም ብሓባር ንክሰርሑ ኣብ ምግባር ምቹ ኩነታት ምፍጣር ከም ዝተኻኣለ ኣረዲኦም እዮም። እያንዳንዱ ፋብሪካ የምርታማነት ደረጃውን በአማካይ ከነበረበት 52% ወደ 61.9% የማሳደግ እቅድ ይዘን ነበር። ሕድሕድ ፋብሪካታት ብርኪ መፍረያይነቶም 52% እዩ ነይሩ። ነዚ ናብ 61.9% ናይ ምዕባይ ትልሚ ሒዝና ጸኒሕና። ክሳብ ሕዚ ዘሎ ኩነታት ናብ 59% ኣዕቢናዮ ኢና። ኣፍራይነት ኢንዳስትሪ ንኽዓቢ እውን ኣኽኢሉ እዩ። ነዙይ ንምጥንኻር እውን መበል ሳልሳይ ኤክስፖ ኢትዮጵያ ተፍሪ ኣብ ዝቕፅል ቀዳም 25 ሚያዝያ 2017 ዓመተ ምህረት ኣብ ኣዲስ ኣበባ ማእኸል ኮንቬንሽን ከም ዝጅምር ሚኒስቴር ኢንዳስትሪ ኣፍሊጡ እዩ። ሚኒስትር ኢንዳስትሪ መላኩ ኣለበል ኣብ ዝቕፅል ቀዳም ኣብ ዝኽፈት ኤክስፖ ኣዲቦም ንጋዜጠኛታት መብርሂ ዝሃቡ እንትኾን፣ ምንቅስቃስ ኢትዮጵያ ተፍሪ ካብ ዝጅምር ናብዚ ኢንዳስትሪታት ዘጋጥሞም ፀገማት ንኽፈትሑን ዓቕሚ ምፍራዮም ንኽዓቢ ምግባር ከም ዝተኻእለ ኣረዲኦም እዮም። የኢትዮጵያን ተወዳዳሪነት ይበልጥ ለማላቅ ተወዳዳርነት ኢትዮጵያ ክብ ንምባል ኣብ ቴክኖሎጂ ጠመተ ጌርካ ምስራሕ ኣድላይ ስለ ዝኾነ፣ ብዓይነት ቅድሚ ሕዚ ዘይተረኣዩ ምህርትታት ብዓውዲ ቴክኖሎጂ ዝቐርብሉ እዩ። ከም ኣገላልጻ እቶም ሚኒስትር፣ ኣብቲ ዝተዳለወ መድረኽ መመሓየሺ ማክሮ ቁጠባ ንዘፈር ማኑፋክቸሪንግ ዝነበሮ እጃም እንታይ ከም ዝመስል ዝረኣየሉ መድረኽ ምዃኑ እውን ኣረዲኦም እዮም። ማክሮ ኢኮኖሚ ሪፎርሙ ላይ በተለይ ለማኑፋክቸሪንግ ኢንዱስትሪ ምንድን ነው የነበረው አስተዋጽኦ? ኣብ ሪፎርም ማክሮ ኢኮኖሚ ንኢንዳስትሪ ማኑፋክቸሪንግ ዝነበሮ እጃም እንታይ እዩ ዝብል ዝዝተየሉን፣ ኢንዳስትሪታት ከ ብኡ ልክዕ ነቲ ዝተፈጠረ ዕድል ይጥቀሙ ዶ ኣለዉ? ምስ ሪፎርም ማክሮ ኢኮኖሚ ተታሒዙ ተወሰኽቲ ክስርሑ ዘለዎም ስራሕቲ ኸ እንታይ እዮም ዝብል እንርእየሉ ዓብዪ መድረኽ እዩ። ምልዕዓል ኢትዮጵያ ተፍሪ ካብ ዝጀመርናሉ ግዜ ጀሚሩ እቶም ግልጋሎታት ብዝተዋደደ መንገዲ ንሰብ ሃፍቲ ንምብጻሕ ጻዕሪ ይግበር ኣሎ። ስለ ዝኾነ ምስ ሎጂስቲክስ፣ ፋይናንስ ተታሒዙ ዘለዉ ስራሕቲ ኣብ ከመይ ኩነታት ከም ዘለውን ዘድሊ ሓገዝ ከ እንታይ እዩ ኣብ ዝብልን ዘተ ክሳለጥ እዩ። ኣብ መወዳእታ ዜና ወጻኢ ኣሜሪካ። ኣብ ታሪኽ ኣሜሪካ ትራምፕ ንፈለማ እዋን ንምክልኻል በጀት 1 ትሪልዮን ዶላር ምሕታቶም ተሓቢሩ። ፕሬዚደንት ዶናልድ ትራምፕ ኣብ ታሪኽ ኣሜሪካ ንፈለማ እዋን ከም ዝኾነ ዝተሓበረ ንብሄራዊ ድሕንነት ጥራሕ ዝውዕል 1.01 ትሪልዮን ዶላር በጀት ምሕታቶም ተሰሚዑ። እቶም ፕሬዚደንት ንብሄራዊ ድሕንነት ብዝብል ዝሓተትዎ በጀት ኣብ ዝቕጽል 2026 በጀት ዓመት ኣሜሪካ ዝትግበር እንትኸውን፣ እዚ ድማ ሕዚ ካብ ዘሎ በጀት 13 ሚእታዊ ወሰኽ ዝተገብረሉ ምዃኑ ተሓቢሩ። ኣብ ታሪኽ ኣሜሪካ ንምክልኻል ጥራሕ ክንድዚ ዝኣክል ትልሚ በጀት እንትሕተት ፈላማይ ምዃኑ ተሓቢሩ። እቲ በጀት ንዘፈር ጎልደን ዶም ዝተባህለ ፕሮጀክት ሚሳኤል፣ ንህንፀት ዝተፈላለዩ መራኽብ፣ ንመመሓየሺ ኒውክሌራትን ንሰራሕትታት ሓለዋ ዶብ ቀዳምነት ተዋሂብሉ ዝስራሕ እንትኸውን፣ ወተሃደራዊ ክፍሊት ወሰኽ ከም ዝተገብረሉ ተገሊጹ። ካብ ምክልኻል ወጻኢ ዝምደብ በጀት ንኽቕነስ ወይ እውን ጠጠው ንክብል ከም ዝግበር ዝተሓበረ እንትኸውን፣ ካብዚ 163 ቢልዮን ዶላር ንምትራፍ ትልሚ ከም ዝተትሓዘ ብሉምበርግ ኣብ ዘውፅኦ ጸብጻብ ኣመላኺቱ። እዚ ትልሚ በጀት ብፍላይ ርክብ ወጻኢ ሃገራት ከሕርፍፍ ከም ዝኽእል ዝተሓበረ እንትኸውን፣ ኣብታ ሃገር ዝተፈላለዩ ዘፈራት ጸገማት ክፈጥር ከም ዝኽእል እውን ተመላኺቱ። ክቡራት ተኸታተልቲ ዜናዊ መሰናድኦታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ኣብያተ ፍርዲ ንምዕሳል ፍትሒ መሓውራት ሕጊ ተሓባቢሮም ክሰርሑ ከም ዝግባእ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ተዛሪቦም። መሶብ ሓደ ማእኸል ኣገልግሎት መንግስቲ ዝጀመሮ ምምሕያሽ ሪፎርም ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ዶናልድ ትራምፕ ኣብ ታሪኽ ኣሜሪካ ንፈለማ እዋን ንምክልኻል 1 ትሪልዮን ዶላር በጀት ምሕታቶም ተሰሚዑ። ክቡራት ተኸታተልቲ፣ ነዚ ሰዓት እዚ ክትከታተልዎ ዝጸናሕኩም ማእዲ ዜና ኢቲቪ ትግርኛ እዚ ይመስል ነይሩ። ስለ ምክትታልኩም ነመስግን። ጌታቸው ኣሎ ምስ ሰብ ሞያ ስቱድዮ ሓቢረኩም ነይራ። በብዘለኹም ዝተረፉ ምድላዋት ኢቲቪ ትግርኛ ሰናይ ግዘ ንክኾነልኩም ትምኒትና እዩ።